ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 17 ሕዳር ንፍርቂ መዓልቲ ንፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኣቕራቢ ዜና ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ፌስቲቫል ኤርትራውያን ነበርቲ ጅዳ ስዑዲ ዓረብ ብልዑል ድምቀት ተኻይዱ። ኣብ ዓሰብ ኣፍልጦ ሓረስቶት ኣብ ልምዓት ተምሪ ክብ ንምባል ስልጠና ተወዲቡ። መደበር ጥዕና ማይ ሸግሊ ኣብ ምክልኻል ሕማማትን ድሕነት ኣደን ህፃንን ልዑል ኣስተዋፅኦ ትገብር ኣላ። ባይቶ ጸጥታ ንህላወ ዓቃብ ሰላም ሰራዊት ኣብ ሪፓብሊክ ማእከላይ ኣፍሪቃ ብሓደ ዓመት ክናዋሕ ወሲኑ። ዩክሬን ልዕሊ 2 ቢልዮን ዩሮ ዝዋግኡ ባህርያዊ ጋዝ ካብ ግሪክ ክትሽምት ምዃና ሓቢራ። ኣብ ዲሞክራሲያዊት ሪፓብሊክ ኮንጎ ብሓደጋ ምፍራስ ድንድል ልዕሊ 40 ሰባት ከም ዝሞቱ ተቓሊሑ። ዝርዝር ዜና። ዓመታዊ ፌስቲቫል ኤርትራውያን ነበርቲ ጅዳ ስዑዲ ዓረብ ካብ 9 ክሳብ 15 ሕዳር ብልዑል ድምቀት ተኻይዱ። እዚ ብጠቕላሊ ቆንስል ኣብ ጅዳ ኣቶ ዓብዱራሕማን ዑስማን ዝተኸፍተን ብልዑል ተሳታፍነት ዜጋታት ማዕሪጉ ዝቐነየን ፌስቲቫል ምርኢት ድሩቕን ተንቀሳቓስን ስእሊ፣ ያታውን ባህላውን ናውቲ ብሄራትና፣ ባዛር ፍርያት ኤርትራውያን ስድራ ቤታትን ኢደ ስራሓትን ከምኡውን ስነ ጥበባዊ ትሕዝቶታት ዘጠቓለለ ነይሩ። በቲ ኣጋጣሚ ኣብ ዝተወደበ ስፖርታዊ ውድድራት ድማ ኣብ ዝተፈላለየ ክሊ ዕድመ ዝርከቡ መንእሰያትን ቆልዑን ከም ዝተሳተፉ ካብቲ ቦታ ዝበጽሐና ሓበሬታ ኣፍሊጡ። ኣብ ሚኒስትሪ ጉዳያት ወጻኢ ዋና ዳይሬክተር ክፍሊ ጠረጴዛታት ኣምባሳደር ስቲፋኖስ ሃብተማርያም ንተሳተፍቲ ኣብ ህሉው ኩነታት ሃገርን ተራን ኣበርክቶን ዜጋታትን ከምኡውን ዞባውን ዓለማውን ምዕባለታት ሰሚናር ኣካይዱ። ብዛዕባ ዝትግበር ዘሎ መደባት ልምዓትን ገስጋሱን ሰፊሕ መግለጺ ዝሃበ ኣምባሳደር ስቲፋኖስ፣ ኣብ ወጻኢ ዝነብሩ ዜጋታት ኣብ ሃገራዊ መደባት ንዝገብርዎ ኣበርክቶ ድሕሪ ምምጓስ፣ ኣብዚ ሓድሽ መድረኽ እውን ንቕሓቶም ብምብራኽን ሓድነቶም ብምድልዳልን ከም ዝቕጽልዎ ጽኑዕ እምነቱ ገሊጹ። ተሳተፍቲ ብወገኖም ሃሞምን ቀልቦምን ምስ ሃገሮም፣ ህዝቦም፣ መንግስቶምን ጅግና ሰራዊቶምን ከም ዝኾነ ብምጥቃስ፣ መሳርዖም ኣስጢሞም ሃገራዊ መኽሰባት ንምዕቃብን ንምድንፋዕን ከም ዝሰርሑ ኣረጋጊጾም። ጨንፈር ሚኒስትሪ ሕርሻ ዞባ ደቡባዊ ቀይሕ ባሕሪ ኣፍልጦ ኣብነታውያን ሓረስቶትን ሞያውያን ሕርሻን ኣብ ልምዓት ተኽሊ ተምሪ ክብ ንምባል ብ12ን 13ን ሕዳር ኣብ ከተማ ዓሰብ ስልጠና ወዲቡ። እቲ ብግብርን ክልሰ ሓሳብን ዝተዋህበ ስልጠና ምሕደራን ክንክንን ተኽሊ ተምሪ፣ ኣገባብ ምብዛሕን ምውሳብን ተኽሊ ተምሪ፣ ምሕደራ ዘለላ ተምሪ፣ ምእካብ ምህርቲ ተምሪ፣ ምሕደራ ድሕሪ ምህርቲ፣ ኣገባብ ኣደዃኹዓ ሕርሻ ተምሪ፣ ቀንዲ ባልዓትን ሕማማትን ተኽሊ ተምርን ኣገባባት ምክልኻሎምን፣ ከምኡውን ረብሓን ጥቕምን ልምዓት ተምሪ ኣብ ገማግም ቀይሕ ባሕሪ ዘጠቓለለ ነይሩ። ሓላፊ ጨንፈር ሕርሻ መንእሰይ መሓመድ ዓብዱራሕማን፣ እቲ ስልጠና ኣፍልጦ ሓረስቶትን ሞያውያንን ክብ ብምባል፣ ሕብረተሰብ ተጠቃሚ ካብ ተኽሊ ተምሪ ዝርከብ ረብሓታት ንምግባር ከም ዝኾነ ሓቢሩ። ተሳተፍቲ ብግዲኦም ከምዚ ዓይነት ስልጠናታት ቀጻልነት ክህልዎ ተላብዮም። እዚ ከምዚ ኢሉ እንከሎ፣ ኩነታት ልምዓት ተምሪ ንምዕዛብ ካብ ደቡብ ደንካልያ ዓድታት ረሓይታን ኣቦን ዝመጹ ሓረስቶት ኣብ መንካዕካዕ ከባቢ ዓሰብ ዑደት ከም ዘካየዱ ወኪል ኤሪና ሓቢሩ። ሃገራዊ ማሕበር ዓይነ ስውራን ኤርትራ ኣብ ከተማ ከረን ዝርከቡ ኣባላቱ ንዘጋጥሞም መሰናኽላት ሰጊሮም መነባብሮኦም ንምምሕያሽ ዝዓለመ ኣስተምህሮ ብ14 ሕዳር ኣካይዱ። ሓላፊ ፕሮጀክት ማሕበር ኣቶ ዮናስ ወልደ ዮሃንስ ኣብ ዝሃቦ መግለጺ፣ ዓይነ ስውራን ካብ ተመጽዋትነትን ተጸባይነትን ምልቓቕ፣ ብቁጠባ ክዓብዩ ምስራሕ፣ ኩሉ መዳያዊ ተሳትፎኦም ንምዕዛዝ ምስራሕ፣ ከምኡውን ርድኢት ሕብረተሰብ ብዛዕባኦም ምብራኽ ካብቶም ማሕበር ቆላሕታ ገይሩ ዝሰርሓሎም ጉዳያት ምዃኖም ኣረዲኡ። ዓይነ ስውራን ነፍሰ ምትእምማኖም ከበርኹን ቁጠባዊ ዓቕሞም ከዕብዩን ብምዝኽኻር ድማ፣ ናይ ኩሉ ኣካል ሕብረተሰብ ኣበርክቶ ክዓቢ ተላብዩ። ተሳተፍቲ ብወገኖም፣ ከምዚ ዝበለ ኣስተምህሮ ንዝጸንሖም ኣፍልጦ ዘዕቢ ብምዃኑ ክድፍኣሉ ተማሕጺኖም። ኣብ ምምሕዳር ከባቢ ማይ ሽግሊ ንኡስ ዞባ ላዕላይ ጋሽ ዝተዋደደት መደበር ጥዕና ኣብ ምክልኻል ሕማማትን ምርግጋጽ ድሕነት ኣደን ህጻንን ልዑል ኣስተዋጽኦ ትገብር ከም ዘላ ተገሊጹ። ሓላፊ እታ መደበር ጥዕና ተሓጋጋዚ ነርስ ክብሮም ልኡል ንኤሪና ኣብ ዝሃቦ ሓበሬታ፣ ኣገልግሎታት ተመላለስቲ ሕሙማት፣ ክንክን ጥንሲ፣ ሕርሲ፣ ክታበትን ምክትታል ጥዕና ቆልዑን ከም ዝህቡ ብምጥቃስ፣ እዚ ነቲ ኣብ ልዕሊ ማእከላት ጥዕና ዝነበረ ጸቕጢ ከም ዘፋኾሶ ኣረዲኡ። መደበር ጥዕና ማይ ሽግሊ ንነበርቲ ዓድታት ድንሲት፣ ሃዋሻይት፣ ዓዲ ኩርኩር፣ ዓዲ ለሲስ፣ ዘርፍያይ፣ በኺት ኮረይ፣ ዓዲ ሓጹራን ዓዲ ተኽላይን ከም እተገልግል ዝጠቐሰ ተሓጋጋዚ ነርስ ክብሮም፣ ጎኒ ጎኒ እቲ ስሩዕ ኣገልግሎት ናብ ርሑቕ ከባቢታት ብምንቅስቓስ ክታበት ከም ዝወሃብን ንቕሓት ሕብረተሰብ ኣብ ተጠቃምነት ትካል ጥዕና ንምዕባይ ኣስተምህሮታት ከም ዝውደብን ሓቢሮም። ኣመሓዳሪ ማይ ሽግሊ ኣቶ ሓሰን ኢስማዒል ብወገኑ፣ ኣብ ምምሕዳር ከባቢኦም ክሳዕ ካልኣይ ደረጃ ዘምህራ ትካላት ትምህርቲ፣ መደበር ጥዕና፣ ፕሮጀክት ቀረብ ዝስተ ማይን ምውዳዱ ኣብ መነባብሮኦም እወታዊ ለውጢ እኳ እንተፈጠረ፣ ዝተበላሸወ ምንጪ ጽሩይ ዝስተ ማይ ክጽገን፣ ከምኡውን ንቁጽሪ ተገልገልቲ ኣብ ግምት ዘእተወ ወሰኽ ሞያውያን ጥዕና ክግበር ተላብዩ። ኣብ ንኡስ ዞባ ኣስማጥ፣ ካብ ኣስማጥ ክሳብ ሓልሓል ዝወስድ ናይ ሓመድ ጽርግያ ታባ 10 ብኣባላት ህዝባዊ ሰራዊት ብወፈራ ይጽገን ኣሎ። እቲ ብሰንኪ ክራማት ንምንቅስቓስ ተሽከርከርቲ ኣጸጊሙ ዝጸንሐ ጽርግያ፣ ንማሕበረ ቁጠባዊ ምንቅስቓስ ናይቲ ከባቢ ብኣሉታ ጸልይዎ ምጽንሑ ዝሓበሩ ነበርቲ፣ እቲ ዝተወስደ ተበግሶ ነዚ ዘቃልል ምዃኑ ሓቢሮም። ኣዛዚ ህዝባዊ ሰራዊት ኣብቲ ንኡስ ዞባ ኣብ ዝሃቦ ሓበሬታ፣ እቲ ካብ ከረን ክሳብ ዛራ ዝዝርጋሕ ወሳኒ መስመር ብምብልሻዉ፣ ንልዕሊ ኣርባዕተ ኣዋርሕ ኣገልግሎት ሓራት ተቋሪጹ ምጽንሑ ብምሕባር፣ ብዝተወስደ ናይ ምጽጓኑ ስጉምቲ ኣብ ቀረባ እዋን ንቡር ንጥፈታቱ ከም ዝጅምር ኣረጋጊጹ። ተሳተፍቲ ብወገኖም፣ ኩባንያ መጓዓዝያ ሓራት ብዝቐልጠፈ ኣገልግሎት ክጅምር ዘለዎም እምነት ገሊጾም። ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ባይቶ ጸጥታ ውድብ ሕቡራት ሃገራት ንህላወ ዓቃብ ሰላም ሰራዊት ኣብ ሪፓብሊክ ማእከላይ ኣፍሪቃ ብሓደ ዓመት ክናዋሕ ወሲኑ። እቲ ባይቶ ትማሊ 16 ሕዳር ኣብ ዘካየዶ ኣኼባ ኣብቲ ውሳኔ ከም ዝበጽሐ ክግለጽ እንከሎ፣ ኣሜሪካ ኣብቲ ጉዳይ ድምጻ ከም ዝዓቀበት ተፈሊጡ። እቲ ውሳኔ፣ እቲ ኣህጉራዊ ሓይሊ ኣብ ሕዳር 2026 ኣብታ ሃገር ክጸንሕ ዝኽእል እዩ። ኣብ ሪፓብሊክ ማእከላይ ኣፍሪቃ ጸጥታ ንምውሓስ ብዝብል ምኽንያት ኣስታት 15,000 ዓቃብ ሰላም ሓይሊ ተዋፊሩ እኳ እንተሎ፣ ንተልእኾኡ ዝገልጽ ኣበርክቶ ከም ዘይገበረ እዩ ዝውቀስ። እቲ ዓቃብ ሰላም ሓይሊ ካብ 2014 ኣብታ ሃገር ተዋፊሩ ከም ዘሎ ጸብጻባት የረድኡ። ብስም ምዕቃብ ሰላም ኣብ ዝተፈላለያ ሃገራት ዝዋፈር ኣህጉራዊ ሓይሊ ንረብሓታት ዝውክለን ሃገራት ከም ዘገልግል እዩ ዝሕበር። ዩክሬን ስቲሕጋግ ልዕሊ 2 ቢልዮን ዩሮ ዝዋግኡ ባህርያዊ ጋዝ ካብ ግሪክ ክትሽምት ምዃና ሓቢራ። እቲ መደብ ብሰንኪ ኲናት ኣብታ ሃገር ተኸሲቱ ዘሎ ሕጽረት ንምቅላል ዝዓለመ ኮይኑ፣ ብደገፍ ሃገራት ምዕራብ ከም ዝሽፈን ተገሊጹ። ነዚ ካብ ዝመጽእ ወርሒ ታሕሳስ ክሳብ መጋቢት 2026 ዝቕጽል ሰደድ ጋዝ ንምትግባር ዘኽእል ስምምዕ፣ ፕሬዚደንት ዩክሬን ቮሎዲሚር ዜሌንስኪን ቀዳማይ ሚኒስተር ግሪክ ኪርኪያኮስ ሚትሶታኪስን ትማሊ 16 ሕዳር ኣብ ከተማ ኣቴንስ እዮም ከቲሞምሉ። ኣብ 2022 ብሰንኪ ዝቕጽል ዘሎ ኲናት ዩክሬን ኣብ ልዕሊ ትካላት ጸዓት ናይታ ሃገር ከቢድ ዕንወት ከም ዝወረደ እዮም ጸብጻባት ዘረድኡ። ዩክሬን ጥራይ ዘይኮነት፣ ባህርያዊ ጋዝ ሩስያ ዝጥቀማ ዝነበራ ሓያሎ ካልኦት ሃገራት ኤውሮጳ እውን ድሕሪ ምውላዕ እቲ ኲናት ከም ዝኸሰርኦ ይፍለጥ። ሩስያ እተን ሃገራት ኣብ ልዕሊኣ ድሕሪ ዘጽደቖ እገዳታት ነቲ ሰደድ ከም ዘቋረጸቶ፣ ከም ሳዕቤኑ ድማ ቅልውላው ጸዓት ከም ዘጋጠመን ይፍለጥ። ትማል 16 ሕዳር ኣብ ዲሞክራሲያዊት ሪፓብሊክ ኮንጎ ዘይሕጋዊ ዕደና ማዕድናት ኣብ ዝካየደሉ ዝነበረ ኣብ ዝርከብ ድንድል ብምፍራሱ ልዕሊ 40 ሰባት ከም ዝሞቱ ተቓሊሑ። ብሰንኪ እቲ ሓደጋ ዓሰርተታት ከም ዝቖሰሉ ዝሓበረ መንግስቲ ኮንጎ፣ ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ምፍራስ ናይቲ ድንድል ኣብቲ ከባቢ ብዝወቅዕ ዝነበረ ዝናብ ከም ዝሰዓበ ሰብ መዚ እታ ሃገር ገሊጾም ኣለዉ። መንግስቲ ኮንጎ ኣብቲ ከባቢ ዝካየድ ዘይሕጋዊ ዕደና ንምግታእ ኣባላት ጸጥታን ሰራዊትን ኣዋፊሩ ከም ዘሎ ሓቢሩ። ዲሞክራሲያዊት ሪፓብሊክ ኮንጎ ብባህርያዊ ጸጋታት ብሓፈሻ፣ ክቡራት ማዕድናት ድማ ብፍላይ ሃብታም ምዃና እኳ እንተተገልጸ፣ ብሰንኪ ጸጥታዊ ዘይምርግጋእ ኣብ ረብሓኣ ከተውዕሎ ከም ዘይከኣለት ይፍለጥ። ኮሎምቢያን ሽወደንን ልዕሊ 4.3 ቢልዮን ዶላር ዝግመት ወተሃደራዊ ውዕል ከቲመን። እቲ ክልተኣዊ ውዕል ኮሎምቢያ ስራሓት ሽወደን ዝኾና 17 ነፈርቲ ኲናት ክትሽምት ዘኽእል ምዃኑ ተገሊጹ። ፕሬዚደንት ኮሎምቢያ ጉስታቮ ፔትሮ ኣብ ዝሃቦ መግለጺ፣ እተን ሓደስቲ ነፈርቲ ውግእ ኣብ ልዕሊ ሃገሩ ክፍጸም ንዝኽእል መጥቃዕቲ ንምክልኻል ዓብዪ ኣበርክቶ ከም ዝህልወን ኣፍሊጡ። ኮሎምቢያ ነተን ነፈርቲ ውግእ ካብ 2026 ክሳዕ 2032 ኣብ ዘሎ ግዜ ክትርከበን ትጽቢት ይግበር። እዚ ውዕል ዝኽተም ዘሎ ኣብ መንጎ ኮሎምቢያን ኣሜሪካን ተኸሲቱ ዘሎ ወጥሪ እናወሰኸ ኣብ ዝኸደሉ ዘሎ እዋን እዩ። ፕሬዚደንት ኮሎምቢያ ጉስታቮ ፔትሮ ኣብ ዝሓለፈ ሳልስቲ ነቲ ኣሜሪካ ኣብ ባሕሪ ካሪብያን ኣብ ልዕሊ ዝንቀሳቐሳ ጀላብኡ ተካይዶ ዘላ ወተሃደራዊ መጥቃዕታት ብምቅዋም ምስቲ ሃገር ዝካየድ ምልውዋጥ ስለያዊ ሓበሬታ ደው ክብል ከም ዝኣዘዘ ዝዝከር እዩ። ብዘይካዚ መንግስቲ ኮሎምቢያ ኣብ ዝሓለፈ ወርሒ መስከረም ድሕሪ እቲ ፕሬዚደንት ትራምፕ ብፍሽለት ምግታእን ምቁጽጻርን ዘይሕጋዊ ምስግጋር ዕጸ ፋርስ ንሃገሩ ምውቃሱ ካብ ኣሜሪካ ዘካየዶ ሸመተ ኣጽዋር ደው ከብሎ ከም ዝወሰነ ኣይርሳዕን። ፕሬዚደንት ሩስያ ቭላድሚር ፑቲንን ቀዳማይ ሚኒስተር እስራኤል ቤንያሚን ነታንያሁን ትማል 16 ሕዳር ኣብ ኩነታት ማእከላይ ምብራቕ ዘተኮረ ናይ ቴሌፎን ዝርርብ ኣካይዶም። ክልቲኦም መራሕቲ ኣብ ትግባረ ናይቲ ኣብ መንጎ እስራኤልን ምንቅስቓስ ሓማስን ዝተበጽሐ ስምምዕ ምቁራጽ ተኹሲ ከምኡውን ኒውክሌሳዊ መደባት ኢራንን ጉዳይ ሶርያን ከም ዝተዘራረቡ ቤት ጽሕፈት ክረምሊን ኣብ ዘውጽኦ መግለጺ ሓቢሩ። ፕሬዚደንት ፑቲንን ቀዳማይ ሚኒስተር ነታንያሁን ነዚ ናይ ቴሌፎን ዝርርብ ዘካይዱ ዘለዉ ባይቶ ጸጥታ ሕቡራት ሃገራት ብጉዳይ ምውፋር ዓቃብ ሰላም ሰራዊት ኣብ ወሽመጥ ቃዛ ድምፂ ንምሃብ ኣብ ዝቀራረበሉ ዘሎ እዋን እዩ። ኣሜሪካ ኣብ መጀመርያ ናይዚ ወርሒ ብውሕዱ ን2 ዓመት ዘገልግል ግዳማዊ ሓይሊ ኣብ ወሽመጥ ቃዛ ክዋፈር ፍቓድ ዝህብ ከምኡውን መሰጋገሪ ኣመሓዳሪ ኣካል ክቐውም ዝጽውዕ እማመ ናብ ባይቶ ጸጥታ ከም ዘቕረበት ዝፍለጥ እዩ። ግብፂ፣ ስዑዲ ዓረብ፣ ቀጠር፣ ኢማራት፣ ዮርዳኖስ፣ ቱርኪ፣ ፓኪስታንን ኢንዶኔዥያን ብ14 ሕዳር ንእማመ ኣሜሪካ ዝድግፍ መግለጺ ከውፅኣ እንከለዋ፣ ሩስያ ግን ካልእ ኣማራጺ እማመ ኣቕሪባ ኣላ። ሓለዋ ሰውራ ኢራን ዘይተፈቕደ ጽዕነት ሒዛ ብወሽመጥ ሄርሙዝ ትጓዓዝ ንዝነበረት ነዳዲ እትጽዕን መርከብ ከም ዝሓዘ ኣፍሊጡ። እታ ባንዴራ ደሴታት ማርሻል ተንበብል ዝነበረት መርከብ 30,000 ቶን ፔትሮኬሚካል ጽዒና ናብ ሲንጋፖር ትጓዓዝ ከም ዝነበረት ዝሓበሩ እቶም ኣዘዝቲ፣ እቲ ስጉምቲ ሃገራዊ ረብሓታትን ጸጋታትን ኢራን ንምሕላው ብትእዛዝ ቤት ፍርዲ ከም ዝተወስደ ኣነጺሮም። ሓለዋ ሰውራ ኢራን ምስቲ ጉዳይ ብዝተሓሓዝ ጽዑቕ መርመራ የካይድ ከም ዘሎ ኣፍሊጡ ኣሎ። ኢራን ኣብ ዝሓለፈ ዓመታት ኣብ ማያት ወሽመጥ ፋርስን ሄርሙዝን ኣብ ዝምታ ነዳዲ ከም ዝተዋፈራ ዝጠቐሰተን ሓያሎ መራኽብ ከም ዝሓዘት ጸብጻባት የረድኡ። ዝዓበየ ክፋል ናይቲ ክስተት ኣሜሪካን መሻርክታን ኣብቲ ከባቢ ምስ ዘካይድኦ ንግዳውን ስለያውን ንጥፈታት ዝተኣሳሰር ምዃኑ እዩ ዝፍለጥ። ኢራን ኣብቲ ማያዊ ኣካላት ዝካየድ ዘይሕጋዊ ምንቅስቓሳት ንምግታእ ሰፊሕ ወተሃደራውን ጸጥታውን ስርሒታት ተካይድ ከም ዘላ ይፍለጥ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታት ክደግመልኩም። ፌስቲቫል ኤርትራውያን ነበርቲ ጅዳ ስዑዲ ዓረብ ብልዑል ድምቀት ተኻይዱ። ኣብ ዓሰብ ኣፍልጦ ሓረስቶት ኣብ ልምዓት ተምሪ ክብ ንምባል ስልጠና ተወዲቡ። መደበር ጥዕና ማይ ሽግሊ ኣብ ምክልኻል ሕማማትን ድሕነት ኣደን ህፃንን ልዑል ኣስተዋፅኦ ትገብር ኣላ። ባይቶ ጸጥታ ንህላው ዓቃብ ሰላም ሰራዊት ኣብ ሪፓብሊክ ማእከላይ ኣፍሪቃ ብ1 ዓመት ክናዋሕ ወሲኑ። ዩክሬን ልዕሊ 2 ቢልዮን ዩሮ ዝዋግኡ ባህርያዊ ጋዝ ካብ ግሪክ ክትሽምት ምዃና ሓቢራ። ኣብ ዲሞክራሲያዊት ሪፓብሊክ ኮንጎ ብሓደጋ ምፍራስ ድንድል ልዕሊ 40 ሰባት ከም ዝሞቱ ተቓሊሑ። ንሕጂ ዝተዳለወ ዜና ኣብዚ ፈጺምና ኣለና። ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።